ሃገራውያን ጋንታት ኩዕሶ እግሪ ኢትዮጵያን ኤርትራን ናይ መጻረዪ ዋንጫ ሻምፒዮንሺፕ ኣፍሪቃ ግጥመን ኣብ ደቡብ ሱዳን ከም ዝካየድ ተፈሊጡ። እቲ ኣብ ክልቲአን ሃገራት ክካየድ ዝነበሮ ክልተ ዙርያ ግጥማት ኩዕሶ እግሪ ኣብ ከተማ ጁባ ክካየድ ምዃኑ እዩ ተገሊጹ ዘሎ። መንግስታዊ ማዕከን ዜና ኢትዮጵያ ከም ዝሓበሮ፣ ኣሰልጣኒ መሳይ ተፈሪ ኣብቲ ግጥም ዝሳተፉ ተጻወቲ መን ምዃኖም ኣለልዩ ከም ዘሎ ኣፍሊጡ። እቲ ጸወታ ስለምንታይ ኣብ ደቡብ ሱዳን ክካየድ ከም ዝተወሰነ ግን ዛጊት ብንጹር ኣይተፈልጠን ኣሎ። ነዚ ዝምልከት እውን ብወገን ኤርትራ ዝወጸ ወግዓዊ ሓበሬታ የለን። ሃገራዊት ጋንታ ኢትዮጵያ ምስ ኤርትራ ኣብ ጥቅምቲ 31 ከምኡ ድማ 3 ሕዳር ኣብ ዝግበር ናይ ቻን መጻረዪ ውድድር ክልተ እግሪ ጸወታታት ን23 ተጻወቲ ጻውዒት ቀሪቡ ይብል እቲ ብመንገዲ ፋና ብሮድካስቲንግ ዝወጸ ሓበሬታ። ኣብዚ ቀረባ እዋናት እናሓርፈፈ ዝመጸ ዲፕሎማስያዊ ዝምድና ክልቲአን ሃገራት ናብ ምትፍናን ገጹ የምርሕ ምህላው ይግለጽ። ኣብ መንጎ መራሕቲ ክልቲአን ሃገራት ኣብ 2018 ዝጀመረ ምዉቕ ዝምድና ኣብ ዝሓለፉ ሒደት ዓመታት ኣዝዩ እናዘሓለን እናሓርፈፈን እዩ መጺኡ። እቲ ብመንገዲ በረራታት መንገዲ ኣየር ኢትዮጵያ ዝቕጽል ዝነበረ እንኮ ቁጠባዊ ርክብ ክልቲአን ሃገራት ድማ ኤርትራ ብዝወሰደቶ ውሳነ ድሕሪ ምቁራጹ እቲ ወጥሪ እናገደደ ይመጽእ ኣሎ። ኣብቲ ንመበል ሻምናይ ግዜኡ ክካየድ ዝኾነ ውድድር ሻምፒዮንሺፕ ኣፍሪቃ 2024 40 ሃገራውያን ጋንታት ክሳተፋ ምዃነን ኮንፌደሬሽን ኩዕሶ እግሪ ኣፍሪቃ ይሕብር። ብመሰረት ካፍ ዘውጽኦ ሓበሬታ፣ እቲ ናይ መጻረዪ ግጥማት ኣብ ክልተ እግሪ ዝካየድ ኮይኑ፣ ነፍሲ ወከፍ ሃገር ሓደ ጸወታ ከተአንግድ ዝገብር እዩ። ኣብቲ ኣብ ዝመጽእ ወርሒ ለካቲት ዝካየድ ውድድር 19 ጋንታታት ክሓልፋ ትጽቢት ይግበር። ኤርትራ ኣብቲ ካብ ኣረጊት ውዕል ናብ ሓድሽ ደረት ትርኢት ብዝብል ቴማ ብ22 ጥቅምቲ ዝተኻየደ ዲፕሎማሰኛታት፣ ናይ ሕጊ ምሁራትን ክኢላታትን ዝተሳተፍዎ ቅነ ሕጊ ውድብ ሕቡራት ሃገራት ብመንገዲ ናይ ውድብ ሕቡራት ሃገራት ኣምባሳደራ ኣምባሳደር ሶፊያ ዝተሳተፈት ኮይና፣ ኣብ ዘስምዐቶ መደረ ድማ ኤርትራ ንግዝኣተ ሕግን ንኣህጉራዊ ግጭትን ብሰላማዊ ኣገባብ ንምፍታሕ ንዝወሃብ ብይንን ዘለዋ ክብረትን ነዊሕ ሰረት ዘለዎ ባህላዊ ሕርሻ ሕብረተሰብ እዩ ክትብል ሓቢራ። ንግጭታት ሕጋዊ ብይን ምንዳይ ንኤርትራ ተፈጥሮኣዊ ልምዲ እዩ ዝበለት እታ ኣምባሳደር፣ እዚ ካብቲ ንዘመናት ብኣፋዊ መልክዕ እናተወራረሰ ዝመጸን ካብ መበል 14 ክፍለ ዘመን ክድብተር ዝጀመረን ሕግታት እንዳባ ዝነቅል እዩ ክትብል ኣገንዚባ። ከም ኣብነት ድማ እዛ ኣምባሳደር ኤርትራ ብጉዳይ ደሴት ሓንሽ ምስ የመን ንዝነበራ ሽግርን ምስ ኢትዮጵያ ንዝተፈጥረ ዶባዊ ግጭትን ሰላማዊ መዓልቦ ንምርካብ ዝተዋህበ ኣህጉራዊ ብይናት ሃገራ ምቕባላን ንተግባራዊ ድልውነታ ምርግጋጻን ብምጥቃስ እያ፣ እዚ መርኣያ ናይቲ ኣህጉራዊ ግጭታት ብሰላማዊ ኣገባብ ንምፍታሕ ዘለዋ ጽኑዕ መብጽዓ ክትብል ኣስሚራትሉ። እዚ ከምዚ ኢሉ እንከሎ ድማ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ናብ ሕብረት ኣፍሪቃን ቁጠባዊ ኮሚሽንን ዝመርሖ ልኡኽ ኤርትራ ካብ 17 ጥቅምቲ ክሳብ 6 ሕዳር ኣብ ጋምቢያ ኣብ ዝቃናዕ ዘሎ መበል 81 ጉባኤ ኣፍሪቃዊ ኮሚሽን ሰብኣውን ህዝባውን መሰላት ይሳተፍ ኣሎ። እቲ ልኡኽ ብ19 ጥቅምቲ ኣብ ዘስምዖ መደረ፣ ኤርትራ ንጉዳይ ሰብኣዊ መሰላት ኣብ ሰፊሕን ኣጠቓልን መቓን ብምእታው ከም እትሰርሓሉ ብምጥቃስ፣ ሰብኣዊ መሰላት ህዝባ ንምርግጋጽ ድማ ሓላፍነት ተሰኪማ ብቐዳምነት ከም እትሰርሓሉ ገሊጹ። ከም ዝፍለጥ፣ ዝተፈላለያ ዓለም ለኻውያን ትካላት ሰብኣዊ መሰላት ንሰበ ስልጣን ኤርትራ ብግህሰት ሰብኣዊ መሰላት ክኸስዎም ዝጸንሑ ኮይኖም፣ ኤርትራ ድማ ነቲ ዝቐርበላ ክስታት ጸለመ ብምባል እያ ክትነጽጎ ጸኒሓ። ሕጂ እዚ ኣብ ጋምቢያ ዝሳተፍ ዘሎ ልኡኽ ኤርትራ ብተወሳኺ፣ ብጀካ እቲ ኤርትራ ሰብኣዊ መሰላት ህዝባ ንምርግጋጽ ሓላፍነት ተሰኪማ ብቐዳምነት ትሰርሓሉ ኣላ ኢሉ ዝሃቦ መግለጺ፣ ኣብ ኤርትራ ሰላምን ጸጥታን ውሑስ እዩ ዘሎ ብምባል፣ ኣብ ቀርኒ ኣፍሪቃ፣ ዞባ ቀይሕ ባሕርን ሰላም ክሰፍን ኤርትራ ምስ ሃገራት እቲ ዞባ ተወሃሂዳ ትሰርሕ ኣላ እውን ክብል ሓቢሩ። ፕሬዚደንት ሶማል ሓሰን ሼክ ማሕሙድ ምስ ፕሬዚደንት ጅቡቲ እስማዒል ዑመር ገለ ድሕሪ ዝገበሮ ርክብ፣ ምስ ቤተ መንግስቲ ሶማልያ ቪላ ሶማልያን መንግስቲ ጅቡትን ቅርበት ዘለዎም ምንጭታት ሓቢሮምኒ ብዝበለቶ ጋሮዌ እትበሃል ማዕከን ዜና፣ ጅቡቲ በቲ ኣብ መንጎ ሶማልያን ኤርትራን እናሓየለ ዝመጽእ ዘሎ ዝምድና ዘለዋ ስክፍታታት ከም ዝገለጸት ሓቢራ። ብመሰረት እታ ማዕከን ዘርጊሓቶ ዘላ ዜና፣ ፕሬዚደንት ጅቡቲ እስማዒል ዑመር ገለ በቲ ኣብ መንጎ መራሕቲ ኤርትራን ሶማልያን ዘሎ ምቅርራባት፣ ከምኡ ድማ ኤርትራ ብመንገዲ ሶማልያ እንዳዓበየ ዝመጽእ ዘሎ ጽልዋኣን ኣመልኪቱ ዘለዎ ስክፍታታት ከም ዝገለጸ እዛ ማዕከን ገሊጻ ኣላ። ፕሬዚደንት ጅቡቲ ብፍሉይ ብዛዕባ እቲ ኣብዚ ቀረባ እዋን ኣብ ኤርትራ ዝተኻየደ ስሉሳዊ ዋዕላ ሶማል፣ ግብጽን ኤርትራን ስክፍታታቱ ከም ዝገለጸን፣ እቲ ኣኼባ ድማ ካብ ኣብ ሶማል መቓዲሾ ኣብ ኣስመራ ዝተኻየደሉ ምኽንያት ብዝምልከት ሕቶ ከም ዘቕረበን እውን እዛ ማዕከን ጸብጺባ ኣላ። ብዛዕባ እዚ ናይ ጅቡቲ ስክፍታት ኣብ ዝሓለፈ ቀረባ መዓልታት ኣብ ማሕበራዊ ሜድያ ብናይ ሶማል ሕሳባት ብተደጋጋሚ ክዝርጋሕ ተራእዩ ዝነበረ ኮይኑ፣ ሕጂ ድማ እዛ ማዕከን ካብ ምንጭታተይ ረኺበዮ ብዝበለቶ ጅቡቲ ብዕሊ በቲ ኣብ መንጎ ኤርትራን ሶማልን እናዓበየ ዝመጽእ ዘሎ ምትሕብባር ዘለዋ ስክፍታታት ንሶማል ከም ዝገለጸት ሓቢራ ኣላ። ከም ዝፍለጥ ኣብ መንጎ ኤርትራን ጅቡትን ብጉዳያት ዶብ ብዝተሓሓዝ ጽቡቕ ዲፕሎማስያዊ ዝምድና ዘየለ ኮይኑ፣ ጅቡቲ እውን ኣብዚ ዝሓለፈ ቀረባ መዓልታት ብመንገዲ ኣብ ውድብ ሕቡራት ሃገራት ዝርከብ ልኡኻ ገይራ ምስ ኤርትራ ሰላም ክትገብር ከም እትደሊ ብምሕባር፣ እቶም ድሕሪ ኲናት ክልቲአን ሃገራት ተማሪኾም ናብ ኤርትራ ዝተወስደን ደሃዮም ዘይፍለጥን ጅቡታውያን ድማ ደሃዮም ክፍለጥን ክምለሱላን ሕቶ ብምቕራብ ምስ ኤርትራ ሰላም ክትገብር ከም እትደሊ ዕላዊ ገይራቶ ነይራ እያ። ብደረጃ ዓለም 1.1 ቢልዮን ህዝቢ ኣብ ሕሱም ድኽነት ከም ዝነብር ፕሮግራም ልምዓት ውድብ ሕቡራት ሃገራት ኣፍሊጡ። እቲ ኣህጉራዊ ትካል ኣብዚ ሓድሽ ጸብጻቡ፣ እቲ ኣስታት ፍርቂ ቢልዮን ካብዚ ኲናትን ግጭታትን ኣብ ዝበዝሑ ሃገራትን ዞባታትን ዝነብር ምዃኑ ኣስሚሩሉ። ትሕቲ ሳሕለ ሰሃራ ኣፍሪቃ ኣብ ሕሱም ድኽነት ዝርከብ ዝበዝሕ ህዝቢ ዝነብረሉ ዞባ ክኸውን እንከሎ፣ ኣብቲ ናይ ውድብ ሕቡራት ሃገራት መጽናዕቲ ካብ ሰፈራ 112 ሃገራት ብተናጸል ድማ ህንዲ ብ234 ሚልዮን፣ ፓኪስታን ብ93 ሚልዮን፣ ኢትዮጵያ ብ86 ሚልዮን፣ ናይጄርያ ብ74 ሚልዮን፣ ዴሞክራሲያዊት ሪፓብሊክ ኮንጎ ብ66 ሚልዮን ካብተን ዝበዝሐ ድኻ ህዝቢ ዝርከበን ሃገራት ተባሂለን ኣብ ቅድሚት ተሰሪዐን ኣለዋ። እዘን ሃገራት ዝበዝሐ ኣብ ድኽነት ዝነብር ህዝቢ እኳ እንተሃለወን፣ ምስ ብዝሒ ህዝበን ብምንጽጻር ኣብ ትሕቲ ሰሃራ ካብ ዝርከባ ሃገራት ኣፍሪቃ ብድኽነት ህዝበን ኣብ ቅድሚት ዝስርዓ ሃገራት ኒጀር፣ ጫድ፣ ማእከላይ ሪፓብሊክ ኣፍሪቃ፣ ብሩንዲ፣ ማዳጋስካር፣ ማሊ፣ ጊኒ፣ ኢትዮጵያ፣ ቡርኪና ፋሶን ጊኒ ቢሳውን እየን። በንጻር ናይዚ ካብ ሃገራት ኣፍሪቃ ዜጋታተን ዝሓሸ መነባብሮ ኣለወን ተባሂለን ኣብቲ ዝርዝር ሰፊረን ዘለዋ ቀዳሞት ሃገራት ሴሸልስ፣ ደቡብ ኣፍሪቃ፣ ንግስነት ኤስዋቲኒ፣ ጋቦን፣ ሳኦ ቶመን ፕሪንሲፐን፣ ቦትስዋና፣ ኮሞሮስ፣ ሌሴቶን ዚምባብዌን እየን። ኣብ ናይ ዝሓለፈ ዓመታት መጽናዕቲ ናይዚ ትካል ከም ኤርትራ፣ ደቡብ ሱዳን፣ ሱዳን፣ ሶማልን ዝኣመሰላ ሃገራት ኣፍሪቃ እውን ምስ ቀዳሞት ዝበዝሐ ድኻ ህዝቢ ዝርከበን ሃገራት ዝስርዓ እኳ እንተኾና፣ ኣብዚ ናይ ዓመት እዚ ናይ ፕሮግራም ልምዓት ኣፍሪቃ መጽናዕቲ ግን ኣይተኻተታን። እቲ መጽናዕቲ ደረጃ ድኽነት ንምምዛን ዝተጠቀመሉ ረቋሒታት ዓመታዊ እቶት ዜጋታት፣ መነባብሮ፣ ዕለታዊ መሰረታዊ መግቢ፣ ቀረብ ኣገልግሎታት ትምህርቲ፣ ጥዕና፣ መብራህቲ፣ ማይን ንጽህናን እዩ። ኣብ ዝሓለፈ ዓመታት ኣብ ሶማልያ ከም ዓቃቢ ሰላም ኮይኑ ክሰርሕ ዝጸንሐ ሰራዊት ኢትዮጵያ ኣብታ ሃገር ምንቅስቓስ ኣልሸባብ ንኽዛይድ ምኽንያት ከም ዝኾነ ሚኒስትሪ ጉዳያት ወጻኢ ሶማልያ ኣብ ዘውጽኦ መግለጺ ከሲሱ። ሰራዊት ኢትዮጵያ ካብ ሃገራ ክወጽእ ትሓትት ዝጸንሐት ሶማልያ፣ እቲ ድሕሪ ኣዋርሕ ተልእኾኡ ዝውድእ ሰራዊት ምስ ወጸ፣ ኣብ ሃገራ ዓቃብ ሰላም ሰራዊት እተዋፍር ሃገር ባዕላ ክትመርጽ ምዃና እያ ትሕብር ዘላ። ሚኒስተር ጉዳያት ወጻኢ ሶማልያ ኣብ ዘውጽኦ መግለጺ፣ ኣብታ ሃገር ሰራዊተን ካብ ዘዋፈራ ሓሙሽተ ሃገራት፣ ብፍሉይ ኣብ ልዕሊ ሰራዊት ኢትዮጵያ ብምንጽጻር፣ ሰራዊት ኢትዮጵያ ኣብ ሶማልያ ኣብ ዝነብረሉ እንትርፎ ምንቅስቓስ ኣልሸባብ ከዛይድ ካልእ ዝገበሮ ኣዝዩ ውሱን ምዃኑ ኣብሪሁ። ካብዚ ብምብጋስ፣ ኣብቶም ብሕጂ ኣብታ ሃገር ከም ዓቃቢ ሰላም ኮይኖም ዝዋፈሩ ወተሃደራት ሰራዊት ኢትዮጵያ ክህሉ ከም ዘይትደሊ እቲ መግለጺ ኣተንቢሁ ኣሎ። እቲ ሚኒስትሪ ትማሊ ኣማስዩ ኣብ ዘውጽኦ መግለጺ፣ እቲ ኣብ መንጎ ሶማልያን ኢትዮጵያን ተኸሲቱ ዘሎ ዘይምርግጋእ እውን ገሊጹ እዩ። ኣብ ትሕቲ ጽላል ሕብረት ኣፍሪቃ ኣብ ሶማልያ ተዋፊሩ ዘሎ ካብ ሓሙሽተ ሃገራት ዝተዋጽአ ዓቃቢ ሰላም ኣብ ዝምልከት፣ መንግስቲ ሶማልያ ሰራዊት ኢትዮጵያ ካብቲ ተልእኾ ክወጹ ብተደጋጋሚ ክጽውዕ ጸኒሑ እዩ። ኣብ ሶማልያ ተዋፊሩ ዘሎ ዓቃቢ ሰላም ተልእኾኡ ኣብ ዝመጽእ ዘሎ ወርሒ ጥሪ ዘብቅዕ ኮይኑ፣ እቶም ከም መተካእታ ናብታ ሃገር ዝመጹ ሰራዊት ድማ መንግስቲ ሶማልያ ክመርጾም ምዃኑን ነቲ ተልእኾ ባዕሉ ክመርሖ ምዃኑን ይሕበር ኣሎ። መንግስቲ ኢትዮጵያ ምስታ ሶማልያ ግዝኣተይ እያ እትብላ ሶማሊላንድ ንኣፍደገ ባሕሪ ዝምልከት ክልታዊ ስምምዕ ምስ ከተመት፣ ኣብ መንጎ ሶማልያን ኢትዮጵያን ክሳብ ባይቶ ጸጥታ ውድብ ሕቡራት ሃገራት ዝበጽሐ ዘይምስምማዕ ተፈጢሩ እዩ ዘሎ። ሚኒስትር ጉዳያት ወጻኢ ሶማልያ ኣውጺኡ ኣብ ዘሎ መግለጺ፣ ኢትዮጵያ ምስ ሶማሊላንድ ዝፈጸመቶ ዘይሕጋዊ ስምምዕ ንልኡላውነትና ዝጥሕስን ነቲ ዓቃቢት ሰላም እየ ዝብል ዘረባ ዘፍርስን ኣብ ምልክት ሕቶ ዘእቱን እዩ ክብል ገሊጽዎ። ብተወሳኺ፣ ኣብ ዝሓለፈ እዋን ሰራዊት ኢትዮጵያ ኣብ ዝተዋፈረሉ ምንቅስቓስ ኣልሸባብ ክዛይድን ውሑድ ምምሕያሻት ክረአን ኢና ኣስተብሂልና ኢሉ። መንግስቲ ሶማልያ፣ ሕብረት ኣፍሪቃ ኣብ ዝመጽእ ጥሪ ኣብ ሶማልያ ዓቃቢ ሰላም ኣብ ዘዋፍረሉ እዋን፣ ሶማልያ ከም ልኡላዊት ሃገር ናየነይቲ ሃገር ወተሃደራት ኣብ ሃገራ ክዋፈሩ ከም ዘለዎም ናይ ምውሳን ስልጣን ኣለዋ ኢሉ። እዚ ኸኣ እተን ወተሃደራተን ዘዋፍራ ሃገራት ንዝወሃብ ውሳነ ምስ ሃገራዊ ረብሓን ልኡላውነትን ሶማልያ ተሳንዮ ክረአ ይግባእ እውን ኢሉ። ኢትዮጵያ ንዝሓለፉ ኣስታት 20 ዓመታት ኣብ ሶማልያ ከም ዓቃቢ ሰላም ሰራዊታ ኣዋፊራ ዝጸንሐት ኮይና፣ ካብቲ ኣብ ሶማልያ ዝርከብ ናይ ካልኦት ሃገራት ዓቃቢ ሰላም ድማ እቲ ዝበዝሐ ሰራዊታ ምዃኑ ይፍለጥ። ብዛዕባ እዚ ሕጂ ወጺኡ ዘሎ መግለጺ ድማ መንግስቲ ኢትዮጵያ ዝሃቦ ግብረ መልሲ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።